ዘይወድቕ ዘረባ ኣብ ዝወደቐት ደብዳበ። እዚ ጽሑፍ ኣብ ጋዜጣ እየ ረኺበዮ፣ ኣንቢበዮ ስለ ዝመሰጠኒ ናባኹም የብሎ ኣለኹ። ተስፋ ገብር ንስኹም ከዓ ክትፈትዉ። ናበይ ኢኻ ኣይትበልኒ፣ ኣለመይ እየ ዝደሊ ዘለኹ። ኣለመይ ኢኺ ከም ዝበልኩኺ ኣይክሕዶን እየ። ኣለመይ ሲትረፍ ኣለም ከኣ እየ ካብ ዘይበልክኒ ኣለመይ ክደሊ ተገዲደ ኣለኹ። እታ ፍቕራዊት ኣለመይ። ኣብ ኣለምኪ ክነብር ፍቓደኛ ኣይኮንኩን። ጸላኢና ኣብ ኣለም ጽልኢ እምበር ኣፍቂረ ዝበለ ዶ ይጽላእ? ፍቕሪ ዘርኤ ፍቕሪ ክሓፍስ እምበር ምህርቲ ጽልኢ ንቆፎ ፈቃር ልበይ ኣይተመነኹሉን። ምናልባት ዘርኢ ፍቕረይ ኣብ ዘይ ቦትኡ ዘርእዮ ክኸውን ይኽእል እየ። ዝጠዓሰሉ ምኽንያት ግን የብለይ። ፍቕሪ ምሃብ እምበር ምቕባል ስለ ዘይኮነ፣ እንቋ ኣብ ፍቕሪ በቃቕ ኣይኮንኩ። ብውሽጣዊ ድፍኢት ኣፍቂረ፣ ኣብ መድረክ ሃነኒተ ደይበ ኣይተዋስኣኹን። ብግዳማዊ ሓይሊ እውን ኣይተደፋፍኣኹን። ብዘይ ብኡ ንግዳማዊ ሕሹኽታ ጽን ዝብል እዝኒ ኣይተዓደልኩን። ንከፍቅረኪ ነገራዊ ትሕዝቶኺ ኣይዓደመንን። ዘለኩን እኮ የብልክን። እቲ ናተይ ትብልዮስ ናይ ስድራኺ እዩ። ንስኺ ብሕጂ ኢኺ ክተጥርዮ። ኣነ ድማ ሰባት ሰሪሖም ብዘጥረይዎ ንብረት ተማሪኸ ኣይፈልጥን። ፍቕሪ እምበር እንጀራ ደልየ ዝኳሕኮ ቤት የሎን። ሰሪሐ ከም ዘጥርየ ዝኣምን ሰፊሕ ልቦና ግን የቕንኣንን የብሕገንን። ኣበይ ከም ዝረኽቦ እሞ እንድዒ። ከም ወትሩ በታ እትፈትውዮ ሞናሊዛ ክጽዋዓኪ፣ ብጽባቐኣ እትልለን እተመስከረላ ምዃና ጥራሕ ክትፈልጢ። ሞናሊዛ መን ምዃና ንምፍላጥ እኳ ብዙሕ ትግደሲ ኣይመስለንን። ካብ ሞናሊዛ ስምኪ እዩ ከደስተኪ ነይርዎ። ኣብ መንጎኽን ናይ ምህላውን ዘይምህላው ፍልልይ እዩ ዘሎ። ሓደ ዘመሳስለክን ረቋሒ እውን ኣይሰኣንን። ክልቴኽን ንሓይሊ ጥበብ ፈጠርትኽን ኢኽን ትምስክራ። ይኹን እምበር ፈጣሪ ሞናሊዛ ዝኾነ ሊዮናርዶ ዳቪንቺ ማዕረግ ዝተፈጠረ ሰብ እዩ። በታ ብረቂቕን ውህሉል ጥበቡ ህያው ከም ትኸውን ገይሩ ዝፈጠራ ሞናሊዛ ኣቢሉ ግን ንኣኺ እውን ፈጣሪኺ ኮይኑ። ነታ ሓቀኛ ፈጣሪኺ ክሳዕ ትርስዒ ገዚእኪ። ንጥበብ ግን ተድንቆ እምበር ኣይተምልኾን ኢኻ። ደፊርካ ደኣ ኣይትበለኒ እምበር ንነፍስኺ ኣይተኣምንያን ኢኺ። ብምንታይ ክተናብረኒ ኢልኪ ምሕታትኪ ከኣ ነፍስኺ ሙሉእ ብሙሉእ ኣባይ ከም ዝወደቅያ ዘርኢ እዩ። ትርጉም ናብራ ስሒትክዮ ኣለኺ። ፍቕሪ ምውሃድ ክልተ ልብታት እንተኾይኑ፣ ናብራ ድማ ብክልተ ርእሲ ዝቕየስ ብውህደት 20 ኣጻብዕቲ ዝእመም ሓባራዊ ህይወት እዩ ኢለ ዝኣምን። ስለዚ ከናብረኪ ወይ ክተናብርኒ ዘይኮነስ ተሓጋጊዝካ ንምንባር እዩ ነይሩ እቲ ባህጊ። ተመላላእቲ ከም ዝኾንና እየ ዝርዳእ። ኣብ ሓደ ቤት ክህሉ ዘለዎ ወሳኒ ነገር ፍቕሪ እዩ። ፍቕሪ እንተሎ ኩሉ እዩ ዝመጽእ። ንኩሉ ሃጓፋት ናብራ ዘጽብብ ዝፍውስ እውን ፍቕሪ እዩ። ፍቕሪ ኣብ ዘለዎ ቤት እንታይ ይሰኣን? ፍቕሪ ኣብታ ደኒንካ ተኣቶ ኣጉዶ እያ እትርከብ ከም ዝተባሃለ ዝዘንጋዕኻ ትመስሊ። ብውሽጢ ንውሽጢ እየ ዝርኢ። ከም ቀደም እኳ እንተዘይኮነ ሎሚ እውን ምስልኺ ኣብ ውሽጢ ኣይሰኣንክዎን። ብዛዕባ መልክዕኺ ኣብ ጥበብ ፈጣሪ ንዘይምእታው ብዙሕ ክዛረብ ኣይደልን። ቀደም ዝተዛረብክዎ ይኣኽለኒ። ንእግረ መንገዲ ቁሩብ ክብሎ ዝደሊ ግን ኣሎ። ክትፈትዊ ክትጸልኢ ጽባቐኺ ውጽኢት ጻዕሩ እዩ። ግዳ ሓቂ የጋጌኪ ምህላው ከፍዕመልኪ። ጽባቐኺ ምስ ዕምባባ እንተተመሳስልዮ ርድእትኪ ምዓበየ ይመስለኒ። ኣብ ወቅታ ኣነ ዘይትብል ዕምባባ የለን። ግዜ ግን መምሒ እዩ። ንኩሉ ደረት ስልጣኑ እዩ ዘፍልጦ። ጸኒሕኪ ስእልኺ እናረኣኺ ኣዒንትኺ ምስ ጠለመኪ እውን ብዝኽሪ ስእሊ ኣእምሮ እትነብዕሉ እዋን ክመጽእ እዩ። ዘይበርስ ሓሳባት እምበር ዘይበርስ መልክዕ የለን። ካብ ንግስቲ ቁንጅና ንግስቲ ሓሳባት ክትኮኒ እመርጸልኪ። ምርጫይ ግን ውጽኢት ጭካነ ዘይኮነ መርኣያ ሓልዮት እዩ። ስለምንታይ እንተኢልክኒ ከብርሃልኪ፣ ዛጊት ዓለም ብቁንጅና ዝረኸበቶ እውታዊ ለውጢ የለን። ብሓሳባት ዝረኣየቶ ለውጢ ግና መሊኡ እዩ። ገለ ከምዚ ኸማኺ ብቁንጅንአን ዝንይታኻ ንኽንደይ በላሕቲ ክፈታተና ከውድማን ተረኣየን እየን። ንዓለም እውን ዓብዪ ሓስያ ከይወረዳ ኣይተረፋን። ንኽንደይ ነጋውስ ሓሳባት እሞ ስርሖም ዘይርስዓ። ስለዚ ኣባኺ ዝተጀመረ ሓድሽ ክስተት ዘይኮነ ልሙድ ተርእዮ እዩ። ገለ ደቂ ተባዕትዮ እውን ክቱር ዕሽነት እዩ ዘለና። ኣመንቲ እምበር ተጠራጠርቲ ኣይኮናን። እምነት ከም ዝቐትል ከዓ ምስ ወረደካ ኢኻ ትፈልጦ። ክትኣምን ክትክሕድ ግዳማዊ መልክዕ ቀታሊ ስሕበት እዩ። ሰብኣውነት ኣብ ሕቡእ ጽባቐ እዩ ዘሎ። መሰረት ሰብኣውነቱን ፍቕሪ እዩ። ፍቕሪ ምስ ዝጎድል ድማ እዩ ኩሉ ዝጎድል። ድሕሪት ምልስ ኢለ ኣብቲ ኣብ መርዓ ዝነበረና ኣረኣያ ከተኩር። ንግስነት ሓደ መዓልቲ ንምጽምባል ፈረስ ዘጋልብ ዳስ ንምትካል ዝነበረኪ ህንጡይነት ኣብ መዝገብ ኣእምሮ ይረኺበ እዩ። ማዕረ ማዕሪኡ እውን እቲ ድሒሩ ዝመጸ በሰላ መርዓ ደሚቑ ተሳኢሉኒ። ካብ መን ይሓምቕ እኮ እዩ ዝሓምቕ። ዓቕምኺ ትሕቲ ባይታ እናሃለወ ትምኒትኪ ሰማይ እዩ ዘኹልል። ኣብ ዱካ ኮንካ ኸኣ ኣይንውሓን እዩ። ዓቕምኽን ባህግታትን ክመጣጠን እዩ ዘለዎ። ኣነ ቁስሊ ንኸየጋጥመኒ እየ ዝጥንቀቕ። ቁስሊ ንኽሓዊ እውን ኣበርቲዐ እየ ዝቃለስ። ኣብ ምሕዋይ ንዘሳቕየኒ ቁስሊ ግን ኣይመርጾን እየ። እንታይ ከምኡ ክመርጾ? ተለቂሐ ተመርቂሐን ዘሕልፎ ውራይ ኣብ ህይወተይ እንታይ ትርጉም ክህልዎ ይኽእል? ምንባር እኮ ጥበብ እዩ። ጥበብ ይጎድለና ከም ዘሎ ድማ ኣስተውዒለ። እቲ ምንታይሲ ብማይ ተመርዒኻን ብሜስ ተመርዒኻን ፍልልይ የብሉን። ብዝሕላን ሽሮ እውን ሓደ እዩ። መልክዕ ናብራ እምበር መልክዕ መርዓ ኣገዳሲ ኣይኮነን። ገፊሕ መርዓ ንገፊሕ ናብራ ወኪሉ ኣይፈልጥን። ሓደ ብሂል ዘኪረ። ሓደ ዓይነት ክንፊ ዘለወን ኣዕዋፍ ሓቢረን ይበራ። ልክዕ እዩ መዝሙር መዋዕልትኺ ኢኺ ዝደገምኪ። ጸቕጢ መዛኑ ቀሊል ከም ዘይኮነ እኣምን እየ። ከም ውሑጅ ለኻኺሙካ ንኽዕዘር ግን ዕድል ክወሃቦ የብሉን። መርገጺኻን ውሳነኻን ዝበረኸ ቦታ ክወሃቦ ኣለዎ። በሰላ መርዓ ክትፍውስ ካብ ምንባር ቀስ ብቐስ ናብራኻ ክተዕቢ ይሓይሽ። ከመይሲ ንወረ ዝተገበረ ገፋሕፋ ፈላጢ ዘይብሉ ሕማም እዩ ዘሕድር። ስለ ዝኾነ ዓቕምኻ ምግምጋም ዝመስልዎ የለን። ኣብ ዓለም ክመጽእ ትደልዮ ለውጢ ብመጀመርታ ኣብ ነብስኻ ከተተግብሮ እዩ ሰናይ። ኣብዚ መዳይ እዚ ግብራዊ ኣብነት ዝኾነ ሰብ ህንዳዊ ተቓላሳይ ማህተማ ጋንዲ እዩ። ነቲ ዝደልዮ ዕላማ ንኽዕወት ንህዝቢ ህንዲ ኣርኣያ ኮይንዎ። ፍርያት ዓዲ እንግሊዝ ንዝኾነ ውጽኢት ዓለባ ተሓሲሙ ጡጥ ብምፍታግ ድንቂ ኣልባሳቱ ኣሊሙ። ለውጢ ዝበሃል ከምዚ እዩ። ኣብ ማሕበራዊ ህይወት እውን ብከምዚ መልክዕ እዩ ለውጢ ክበጋገስ ዘለዎ። ባህሊ እናበልካ ንጸንሐ ካብ ምድጋም ባህሊ ክትፈጥር ተኽእሎ ከም ዘሎ ምፍላጥ ኣገዳሲ እዩ። እቲ ዝጸንሐ ባህሊ ሰብ ከም ዝፈጠሮ ምግንዛብ የድሊ። ምስ ሓጺነ መጺን ዘሎኪ ፍቕሪ እውን ከየገረመኒ ኣይተረፈን። ንግዜኡ ስሙ ናይ ዝረሳዕኩ ሓደ ጸሓፊ ጥቕሲ ዘኪረ። ወርቂ ዘይሓተተትኒ ጓል ሓንቲ እያ። ንሳ ኸኣ እታ ኣልማዝ እየ ዝደሊ ዝበለትኒ እያ። ኣነ ግን ወርቂ ምዃንኪ ካብ ዘይምፍላጥ ዝተበገሰ እዩ እየ ዝብል። ክብርኺ ንምንታይ ምስ ክብሪ ወርቂ ተወዳድርዮ? ስለምንታይ ንወርቂ ከም መለክዒ ክብሪ ተምልኽዮ? ወርቂ እኮ ብግራም ወዲ ግራም እዩ ዝምዘን። ንዓኺ ዝበቅዕ መለክዒ ኣሃዱ ግን የሎን። ውጽኢት ሓመድን ጥበባዊ ስራሕ ፈጣሪን ብኸመይ ክራኸቡ ይኽእሉ? እቲ መልሲ ንዓኺ እገድፎ። ንሓንቲ ስልምቲ ፍጥረት ስልማት እንታይ ይውስኸላ? ምስሊ እታ ኣብ ህላወ ጸሓይ እትህሉ ወርሒ እንዶ ኣስተብህሊ። ድምቀት ጸሓይ እዩ ንድምቀታ ዘዕብልሎ። ብቐትሪ ድምቀታ ከምቲ ኣብ ግዜ ለይቲ ዝህልዎ ግርማ ኣይኮነን። ተራ ስልማት ኣብ ነብስኺ እውን ከምኡ እዩ። ንስኺ ስልማተይ፣ ኣነ እውን ስልማትኪ ምዃነይ ኣሚነ ቀልበይ ብድፉን እየ ክጓዓዝ ጸኒሐ። ምሉእነት ከም ዘይብለይ ኣይክሕዶን እየ። ምሉእ ሰብ እየ ኢለ ዝዛረበላ ህሞት እታ ኣብ ህይወት ኢደይ ዝህበላ እዋን እያ። ንምሉእነተይ ምፍዋስ እየ ቃልሰይ። ብዝበልል ቀለም ምስሉይነት ግን ኣይቅባእን እየ። ፍቕሪ ብግብሪ እምበር ብቃላት ኣይኮነን። ኣፍቂረ ካብ ሃዲድ ፍቕረይ ከኣ ብርግጽ ኣይወጻእኩን። ንመጻኢ እውን ኣይክወጽእን እየ። ካብ ሃዲድ ፍቕሪ ዝወጻእኪ ንስኺ ኢኺ። ትርጉም ፍቕሪ ንዓኺ ኪኖ ረብሓ ዝኸይድ መግለጺ የብሉን። ስለ ዝኾነ ሎሚ ከም ኩሉ ዝሓለፈ መዓልታት ምስ ድፉን ኣእምሮይ ኣይተበራበርኩን። ከምቲ ልሙድ እውን ባዶነተይ ንምምላእ ልዳት ኣእምሮይ ንባብ ወይ መጽናዕቲ ክኸፍቶ ኣይመረጽኩን። ከይትስንብዲ ወይ ከይትግረሚ ፈገግታ ድምቀት ጸሓይ ምስ ማረኸኒ ተደፊኤ ዝሰግደሉ ብዙሕ ጽባቐታት ከም ዘሎ እየ ኣስተብሂለ። ከይተስተማስሊ እምበር ጽባቐኺ ብኻልእ ጽባቐ ተተኪኡ እዩ። ተስፋይ ምስታ ክልቴና ንፈልጣ ጸሓይ ኣይዓረበን። መሬት ከም ኣፍ ዕንቁ ኣይጸበበትንን። ምስ ምኻድኪ ኣይጸልመተንን። ድሕሪ ዕራርቦ ወጋሕታ ከም ዘሎ ተገንዚበ እየ። ጭቕጭቕታ ቅኒት ኣዕዋፍ ካብቲ ምሳኺ ዝነበረኒ ጭቕጭቕ ኣገላጊሉኒ። ብመሳርሒ ሙዚቃ ተፈጥሮ ተሓጊዘ ልዋም ህይወት ጀሚረ። ብነድሪ ፍቕሪ ንዝተቓጸለ ፈቃር ልበይ እቲ ጥሉል ንፋስ ህይወት ዘሪኡሉ። እቲ ዘምልኾን ዘፍቅሮን ጽባቐ እቲ ዝገብሮ ክኸውን መሪጸ። ኣብ ምምዛን ኣጉዲለ ኣብ ውሳነ ድማ ኣውዒለ። ፍጹም ክገርመኪ የብሉን። ድሕሪ ደጊም ኣብ ኣእምሮይ መኮርመይ እምበር መሳፍሒ ኣይክህልወክን እዩ። እቲ እትውንንዮ ግዝኣት ባዲሙ እዩ። ኣብቲ ሸሽ ዝበልክሉ ልበይ ኣብ ዝተወሰነ ቦታ ኢኺ ዘለኺ። ካብቲ ፍቕሪ ዝሃረማ ዓለምኪ ብፍቓደይ ወጺኤ ኣለኹ። ይኹን እምበር ገና ከፍቅረኪ እየ። መልክዕ ፍቕረይ ግን ዘይከምቲ ናይ መጀመርታ ብካልእ መልክዕ እዩ ክኸውን። ከምቲ እትምንዮ ጥጡሕ መጻኢ ይምነየልኪ። ንኣይ ከኣ መዓሚቑ ዝሓድረሉ ፍቕሪ ይፍጠረለይ። በብመንገድና ሰናይ ጉዕዞ።